ሰላምን ምሕዝነትን ኤርትራን ኢትዮጵያን ዘስዓቦ ስንባደን ዕንደራን ቅድሚ 4 ዓመት ብ9 ሓምለ 2018 ኤርትራን ኢትዮጵያን ን20 ዓመታት ዝኣክል ኣብ መንጎን ፅንሐ ኩነተ ውግእን ተፃብኦን ምብቅዑ ዝእውጅ ሓድሽ ምዕራፍ ንምኽፋት ዝዓለመ 5 ዓምድታት ዘለዎ ሓበራዊ ኣዋጅ ሰላምን ምሕዝነትን ምኽታመን ይዝከር ዕዙዝነት ናይዚ ታሪኻዊ ስምምዕ እዚ ህዝብታት ኤርትራን ኢትዮጵያን ንናይ ግዳም ኣጀንዳ ብደባዊ ምስሓብ ተመኽንዩ ኣብ ዝተወልዐ ኩናት 1998 2000 ዝደመይዎን ዝኸሰርዎን ከይኣክል እቲ ጉዳይ ኣብ ፍርዲ ቐሪቡ መዕለብን ዝተገብረሉ እውን ካብ ሕጊ ንምህዳምን ትግባሩ ንምዕንቃፅን ንዓመታት ዝቐፀለ ሕብረ ብዙሕ ተፃብኦታት ሰጊርካ ዝተበፅሐ ስምምዕ ምንባር እዩ ካልእ ፍሉይነቱ እቲ ስምምዕ ብቓስ ክልቲኡ ህዝብታት ንዝመፀ ለውጢ ስዒቡ ብዘይ ናይ ግዳም መንጎኛን ዓራቕን ብድሌትን ተበግሶን መንግስትታት ክልትየን ሃገራት ዝተበፅሐ ምዃኑ እዩ ኣዋጅ ሰላምን ምሕዝነትን ኤርትራን ኢትዮጵያን ኣብ ዝተፈረመሉ ኣብ ክልቲኡ ህዝብታት ዝፈጠሮ እፎይታን ባህታን ዓለም ዘስተንከረሉ እዩ ኩሎም ደለይቲ ሰላምን ምዕባለን ከዓ ንካልኦት ኣብ ተመሳሳሊ ኩነት ዝርከቡ ወገናት ፅቡቕ ኣርኣያ ምዃኑ ብምግላፅ መጎሶምን ኣድኒቖምን ዕኑድ ናይቲ ስምምዕ ነዚ ሰብ ዓበይቲ ነጥብታት እዚ ዘጠቓለለ እዩ ኣብ መንጎ ኤርትራን ኢትዮጵያን ዝፀንሐ ኩነት ውግእ ክኽትም ኣብ 2002 ብኮሚሽን ዶብ ዝተዋህበ ብይን ብዘይ ቅድሚ ኩነት ክትግበር ዲፕሎማስያዊ ርክባት ንግዲ ትራንስፖርትን መራኸቢታትን ናብ ንቡር ክምለስ ክልትኤን ሃገራት ኣብ ኩሉ መዳያት ዕቤት ብሽርክነትን ተመላላእነትን ክሰርሓ ዞባውን ኣህጉራውን ሰላምን ፀጥታን ንምውሓስ ብሓባር ክፅዕታ እዚ ሰናይ ተበግሶ እዚ ካብ ክልቲኤን ሃገራት ሓሊፉ ዞባዊ ፅልኡ ቀሊል ኣይነበረን ደድሕሪ ዝስምምዕ እዚ መራሕቲ ኤርትራ ኢትዮጵያን ሶማልን ኣብ ኣስመራ ተራኺቦም ንዞባዊ ምትሕባር ዝምልከት ስምምዕ ክፍርሙ እንከለዉ ካልኦት ሃገራት ክገደቦ ነቲ ተበግሶ ክፅምበሮኦ ድማ ንጡፍ ዲፕሎማስያዊ ስራሓት ክሰላሰል ጀሚሩ ነይሩ እንተኾነ ግን በዛ ሓድሽን ትስፉውን ናይ ሰላም ሃዋህው ዝኸሰሩ ወገናት ስምባድኦም ስውር ኣይነበረን ህዝቢ ኢትዮጵያ ናብ ጓሓፍ ታሪክ ዝደርበየ ወያነን ከምኡ ውን ኣብዚ ዞባ ናይ ገዛ ርእሶም ጥሙሕ ዘለዎም ናይ ቀረባን ርሑቕን ሓይልታት በዚ ምዕባለ እዚ ደቂሶም ኣይሓደሩን ነቲ ዝተፈጥረ ሰላማዊ ሃውሃው ዘሪጎም መንኮርኮር ታሪክ ንድሕሪት ክመርሱ ድማ ናብ መግለፂ ዘይርከቦ ምስ ዕብዳን ዝዳረግ ምስ ደመም ወተሃደራዊ ዕንደራ ምርሖም እዞም እንትርፎ ፀቢብ ረብሓታቶም ሓልዮት ህዝቢ ዘይዓጠሙ ወገናት ብመቕዘፍትን ስቃይን ህዝቢ ትግራይን ካልኦት ህዝብታት ኢትዮጵያን ኣብዝሓለፈ 20 ኣዋርሕ ኣብ ኢትዮጵያ ዝፈጠረዎ ፖለቲካውን ፀጥታውን ሽግራትን ሰብኣዊ ህልቂትን ማሕበራዊ ቀውስን እምብዛ ዝሕዝን ጥራይ ዘይኮነ ብገበን እውን ዝሕትት እዩ የግዳስ ዕንደርኦም ተኸርቲሙ ፋይድኡ ነውፅን ሰብኣዊ ቅልላውን ምስኮነ እውን ሓኒኾም ኣይዓረፉን እዞም ካብ ተደጋጋሚ ፍሽለት ገና ልቦና ዘይገዙ ተጣላዕቲ ኣገልጋሊኦም ብፅዑቅ ክንክን ክትንፋስ እንተሰኽዐ ፖለቲካዊ ዲፕሎማስያውን ቅጠባውን ፀቕጥዕ ሪጎም ብመገዲ ተጣበቕቲ ሰብኣዊ መሰሊና ዝብላ መጋበርያታት ፅዑቕ ናይ ጥቐነ ዘመተታት እናካየዱ ብጉልባብ ሰብኣዊ ሓገዝ ነዚ ገበነኛ ኣጃንዳ እዚ ደገፍ እናስነቑ ህይወት ክዘርእሉ እንተቐደ እውን ዳግማይ ዕንደራ ክህቅን ናብ ዝኽእሎ ቁመና ንምምላሱ ዝባኖም ቀሊዖም ክሰርሕዎ ዝፀንሑ ድራማ ዓለም ብኣንክሮ ዝተዓዘቦ እዩ ሓባራዊ ኣዋጅ ሰላምን ምሕዝነትን ኤርትራን ኢትዮጵያን ዝፈጠሮ ስምባደን ዘንቀሎ ዕንደራን እምበኣር ነቲ ተኸሲቱ ዝነበረ እምብዛ ተስፉ ውሃውን ሰላምን ብምዝራግ ኣስዒብዎ ዘሎ ቕዝፈትን ሰብኣዊ ቅልውላውን ንሃንደሱ ዘሐንኽ ኮይኑ ኣብ ህዝብታት ኤርትራ ኢትዮጵያን ዞባናን ኣውሪድዎ ዘሎ ናይ ግዜን ዕድላትን ክሳራ ብቐሊል ዝግመት ኣይኮነን በቲ ኸልመዳይ ግን ናይዚ ዝሓለፈ 4 ዓመት ተመክሮ ሰላምን ምሕዝነትን ብሰናይ ድሌትን ባህግን ጥራይ ከም ዘይብጻሕ ክገጥሞ ዝኽእል መኻልፍ ንምስጋር ዝሓቶ ጽንዓት ትብዓትን ተወፋይነትን ጽቡቕ ገይሩ ግልሒዎ ኣሎ በጋጣሚ 4 ዓመት ሓበራዊ ኣዋጅ ሰላምን ምሕዝነትን ኤርትራን ኢትዮጵያን እምበኣር ህዝብታት ክልቲኤን ሃገራት እንተላይ መላ ህዝብታት ዞባና ንሽርሕን ተንኮልን ተቋመርቲ ብንቕሓትን ትብዓትን ጸብለል ኢሎም ንውሑስን ዘላቕን ሰላም ንሓበራዊ ዕቤትን ብሩህ መጻእን ጻዕሮም ከዛየዱ ምዝኽኻር ኣገዳሲ እዩ ከመይሲ ጎይታ ምዕባለን ብሩህ መጻእን ንምዃን ንቕሓትን ትብዓትን ምዕዛዝ ሕርያ ዘይኮነ ግዴታ እዩ